ኣርእስተ ዜና። መንግስቲ ንሕቶ ህዝቢ ምላሽ እናሃበ ንኢትዮጵያ ናብ ኩሎ መዳያዊ ምዕባለ ዘብጽሕ እዩ ክብል ፓርቲ ብልጽግና ገሊጹ። ሚድያ ኣፈላላይ ዘስግር ምትእስሳር ኣብ ምፍጣርን ኣብ ህንፀት ሃገረ መንግስትን ዘይትካእ እጃም ከም ዘለዎ ተገሊጹ። ካብ ወጻኢ ንሰላም ክበሃል ዩክሬን ሕቶ ኣባልነት ኔቶ ገዲፋቶ ኣላ ኢሎም ፕሬዚዳንት ቮሎዲሚር ዘለንስኪ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚርሎ። ማዕድ ዜና ነመራሕኩ ናዝሬት በሪሁ ሓቢረኩም ክጸንሐ። ፈለማ ሓጸርቲ ዜናታት። መንግስቲ ንሕቶ ህዝቢ ምላሽ እናሃበ ንኢትዮጵያ ናብ ኩሎ መዳያዊ ምዕባለ ዘብጽሕ ክብል ፓርቲ ብልጽግና ገሊጹ። እቲ ፓርቲ ብሰሙን ዝካየድ ዘሎ ህዝባዊ ዘተታት ጠሚቱ ኣብ ዘውፅኦ ሰሙናዊ መግለጺ ብፓርቲ ብልጽግና ዝምራሕ ናይ ምድማር መንግስቲ ብስራታት ጉባ ትሩፋታት ናይ ምድማር መንግስቲ ብዝብል መሪሕ ሓሳብ ህዝባዊ መድረኻት ዘተ የካይደሎ ኢሉ። ንተኸታተልቲ ክልተ ሰሙናት ኣብ ኣዲስ ኣበባ ኣብ 11 ክፍላተ ከተማታትን ኩለን ዋና ከተማታት ክልላትን እቲ መድረኽ ዘተ ልዕል ዝበለ ተሳትፎ ህዝቢ ዝተረኣየሎም ከም ዝኾነ ገሊጹ። እቶም መድረኻት ክሳብ ሕዚ ብላዕለዎት ኣመራርሓ መንግስትን ፓርትን እናተመርሑ ኣብ 24 ከተማታት ከም ዝተሳለጡ ኣፍሊጡ። ኣብ ቀጻሊ እውን ኣብ ዝተፈላለዩ ከተማታትን ከባብታትን ገጠር ዝባጻሕ እንትኸውን መላእ ህዝብና ኣካለት መድረኽ ዘተ ብምዃን ክሳተፍ ኢሉ እቲ መግለጺ። እቶም ህዝባዊ መድረኻት ዘተ መንታ ሽቶታት ዝወነኑ እዮም ዝበለት መግለጺ፣ ቀዳማይ ሸቶ ፓርቲ ብልጽግና ንህዝቢ ዝኣተዎ ቃል ንህዝቢ ተሓባቢሩን ተረባሒ ገይሩን ብተግባር ዝገልጸሉ ሓቂ ምስ ህዝቢ ሓቢሩ ንምግምጋም ከም ዝኾነ ኣብሪሆም። እቲ ካልኣይ ድማ ብዝተፈላለዩ ውሽጣውን ግዳማውን ምኽንያታት ዝረኣዩ ጸገማት ካብ ህዝቢ ብምድማጽ መፍትሒ ንምሃብ ከም ዝኾነ ሓቢሮም። ክልቲኦም ሸቶታት ዝሓዘት መድረኽ ኣብዚ ዓመት መፈለምታ ምስ ምርቓት ዓብዪ ግድብ ህዳሰ ተዛሚዶም ዝተበሰሩ ሸውዓተ ናይ ጉባን ናይ ምድማር መንግስቲ ብስራታት ፍልፍል ብምጥቃም መሪሕ ሓሳብ ከም ዝሓረየ ገሊጹ። እቶም ዝካየዱ ዘለዉ ህዝባዊ መድረኻት ህዝቢ ዝተሰርሐሉ ስራሕ ቆጺሩ ዝፈልጥን ዘመስግንን ከም ዝኾነ እቲ መግለጺ ወሲኹ ሓቢሩ። ብመሰረት እዚ ኣብ ኩሎም መድረኻት ኣብ ዝሓለፉ ካብ 5 ክሳብ 7 ዓማውቲ ዝተሰርሑ ስራሕቲ ልምዓትን ህንፀት ሃገረ መንግስትን ብኣንደበት ህዝቢ ብናእዳን ምስጋናን ተዓጂቦም ከም ዝቐረቡ ኣብሪሆም እዮም። እቲ ተሳታፊ ኣብ ኢትዮጵያ ኣብ ዝሓለፉ 5 ዓማውቲ ኣብ ኩሎም ዓውድታት ፖለቲካ፣ ቁጠባዊ፣ ማሕበራውን ዓለም ለኻውን ብዙሓት ዓወታትን ብራኸታትን ምምዝጋቦም ከም ዝገለጸ እውን ኣገንዚቦም። መንግስቲ በዚኣቶምን ካልኦትን ካልኦት ብዙሓት ዓወታትን ከይተዘናግዐ ከይተዓበየን ብህዝቢ ንዝተለዓሉ ጸገማትን ቅርታታትን ኣብቲ መድረኽ ከቕርብ ከም ዝተገበረ ገሊጹ። እዚ ድማ ናይ መንግስቲ ህዝባውነትን ኣገልጋላይነቱን ዘርኢ ከም ዝኾነ ብተሳተፍቲ ብጣቕዒት ተዓጂቡ ኣፍልጦን ምስክርነትን ከም ዝተዋሃቦ ኣፍሊጡ። ናይ ምድማር መንግስቲ ብድሌት ለውጢ ህዝቢ ናብ መሪሕነት ዝመጸ ህዝባዊ መንግስቲ ብምዃኑ ኣብ ቀጻሊ እውን ካብ ህዝብን ንህዝብን ብህዝብን ብዝኾነ መትከል ለውጢ ዝኾነ መሪሕነቱ ኣጠናኺሩ ክቕጽል እዩ ኢሎም። መንግስትን መሪሕ ፓርቲ ብልጽግናን ንህዝቢ እናዳመጹን ንሕቶታት ህዝቢ ምላሽ እናሃቡን ንኢትዮጵያ ናብ ኩለ መዳያዊ ምዕባለ ከም ዘብጽሕዋ ፓርቲ ብልጽግና ኣብ ዘውፅኦ ሰሙናዊ መግለጺ ኣረጋጊጾም። ቤት ምኽሪ ውድብ ዲሞክራሲያዊ ስምረት ትግራይ ፈላማይ ኣኼብኡ የሳልጥ ኣሎ። ካብ ሃገራዊ ቦርድ መረጻ ሕጋዊ ኣፍልጦ ዝረኸበ ውድብ ስምረት ሕሉፍ ኣፈጻጽማ ስራሕቲ 6 ኣዋርሕ ምግምጋም ሓዊሱ ብርክት ዝበሉ ዛዕባታት ሒዙ ኣኼብኡ ምጅማሩ ኣፍሊጡ። ብዛዕባ እቲ ፈላሚ ኣኼባ ቤት ምኽሪ ውድብ ስምረት መራኸብቲ ሓፋሽ መብርህን ምላሽን ዝሃቡ ኣባል ስራሕን ፈጻምን ሓላፊ ሚድያ ኮሚኒኬሽንን ብርሃነ ገብረ ኢየሱስ ምድላው ሻውዓይ ሃገራዊ መረጻ ካብቶም ዛዕባታት ዘተ ኣንፈት ዘቐመጡሉ እዮም ክብሉ ገሊጾም። መድረኽ ፎረም ቱሪዝም ከተማ ኣዲስ ኣበባ ምክያድ ጀሚሩ። ብኮሚሽን ቱሪዝም ምምሕዳር ከተማ ኣዲስ ኣበባ ዝተዳለወ ፈላማይ መድረኽ ፎረም ቱሪዝም ከተማ ኣዲስ ኣበባ ሎሚ ምክያድ ጀሚሩ ኣሎ። እቲ መድረኽ ፎረም ንምጥንኻር ሆቴልን ምንቕቓሕ ቱሪዝም ከምኡ እውን ንፖሊሲ እታወት ዝኸውን ሓሳባት ንምእካብ ዝዓለመ እዩ ተባሂሉ። ኣብቲ መኽፈቲ ስነ ስርዓት እቲ መድረኽ ምርኢት ንግድን ቱሪዝምን እታ ከተማ ንምልላይ ዘማዕበሎ ዲጂታል ፕላትፎርምታት ዕላዊ ተገይሮም እዮም። ካብቶም ዕላዊ ዝተገበሩ ጉዳያት እቲ ሓደ ቪዚት ኣዲስ ኣበባ ዝብል መድረኽ ኮይኑ በጻሕቲ እታ ከተማ ንምርኣይ ከምኡ እውን ኣበየናይ ሆቴል ከም ዝዓርፉ ዝከታተል ምዃኑ ተገሊጹ። ዛዕባ ትራንስፎርሜሽን ሕርሻ ምርግጋጽ ዘኽእሉ ዝተፈላለዩ ስራሕቲ ብትኹረት እናተሳለጡ ከም ዝርከቡ ሚኒስትር ሕርሻ ኣዲሱ ኣረጋ ገሊጾም። ኣብ ሚኒስቴር ሕርሻ ፕሮግራም ምጥንኻር ስርዓት ምግብን ፕሮጀክት ልምዓት ሰንሰለት ጽልዋ ለውጢ ከባቢያዊ ኣየር ዝጻወር ስርናይ ኢትዮጵያን ተሽከርከርቲ ሞተር ሳይክላት ሞተር ማይን ንክልላት ናይ ምርካብ ስነ ስርዓት ተሳሊጡ። ሚኒስትር ሕርሻ ኣዲሱ ኣረጋ 216 ተሽከርከርቲ፣ 1854 ሞተር ሳይክላት፣ 2289 ሞተራት ማይ ንክልላት፣ ክልቲኤን ምምሕዳር ከተማታትን ፈጸምቲ ትካላት ፌደራልን ብድጋፍ መልክዕ ኣረኪቦም። ሚኒስትር ሕርሻ ኣዲሱ ኣረጋ ኣብቲ እዋን ከም ዝበልዎ፣ ዛዕባ ትራንስፎርሜሽን ሕርሻ ምርግጋጽ ዘኽእሉ ዝተፈላለዩ ስራሕቲ እናተሳለጡ እዮም። ትራንስፎርሜሽን ሕርሻ ንምዕዋት ዘይተሓረሱ መሬታት ናብ ፍርያት ምእታው፣ ከምኡ እውን ኣብ ዓመት ልዕሊ ክልተ ግዜ ናይ ምፍራይ ስራሕቲ ተጠናኺሮም ክቕጽሉ እዮም ኢሎም። ውሕስና ምግቢ ምርግጋጽን ቁጠባ ገጠር ምንቕቓሕን ዘኽእሉ ስራሕቲ እውን ብሰፊሑ እናተሳለጡ ከም ዝርከቡ ተዛሪቦም። እቶም ድጋፋት ከባቢ 2 ቢልዮን ብር ወጻኢ ዝተገበረሎም ካብ መሓዙት ኣካላት ብዝተረኸበ ሓገዝ ዝተገዝኡ ከም ዝኾኑ ተገሊጹ። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ተነሓናሕቲ ውድባት ሓበራውን ጉዳያት ሃገር ንምዕዋት ክሰርሑ ይግባእ ክብሉ ውድባት ፖለቲካ ተዛሪቦም። ካብ ቦርድ መረጻ ኢትዮጵያ ቅድመ ኣፍልጦ ዝረኸበ ፓርቲ ተንቤን ጉባኤ ምስረታ ኣሳሊጡ ኣሎ። ንጸብጻብ እድሉ ፈቀደ በሪሁ ብርሃነ። ካብ ቦርድ መረጻ ኢትዮጵያ ቅድመ ኣፍልጦ ዝረኸበ ፓርቲ ሹም ተንቤን ጉባኤ ምስረትኡ ኣካይዱ ኣሎ። ኣብቲ ጉባኤ ሹም ተንቤን ፓርቲ ክልላዊ ፓርቲ ምዃኑ ተሓቢሩ እዩ። ኣብ ክልል ትግራይ ህዝቢ ተንቤን ጠመትኡ ገይሩ ክልላውን ሃገራውን ኣጀንዳታት ሒዙ ምምጽኡ እውን ተላዒሉ እዩ። መስረትቲ እቲ ፓርቲ ምስ ካልኦት ዜጋታት ብምዃን ንምዕዋት ሃገራውያን ጉዳያት ድሉዋት ምዃኖም ኣረዲኦም እዮም። እንግዲህ ሹም ተንቤን ሹም ተንቤን ብሕጊ እንትግለጽ ክልላዊ ፓርቲ እዩ። ኣብ ፕሮግራሙ ዝሓዞ ግን ሃገራዊ ሓሳብ እዩ። ሃገራዊ ረብሓ፣ ብሄራዊ ድሌትን ሉዓላውነት ኢትዮጵያን ዘኽብሩ ዓበይቲ ሓሳባትን ኣጀንዳታትን ኣለውዎ። ኣብ ፖለቲካ ኢትዮጵያ ኣሰር ንምንባር ሰላማውን ናይ ሓሳብ ፖለቲካን እቲ እንኮ መፍትሒ ምዃኑ ዝሓበሩ ተሳተፍቲ እቲ ዋዕላ፣ ሓሳብ ኣብ ዙርያ ጠረጴዛ ኣቕሪብካ ብዴሞክራሲያዊ ንሕንሕን ብመረጻን ሰዓራይ ምዃን እዚ ዘበን ዝጠልቦን መናእሰይ ክስዕብዎ ዝግባእ መንገዲ ፖለቲካ ምዃኑን ተገሊጹ። በትጥቅ ፖለቲካ የሚመጡ ኃይሎች አብዛኞቹ ብዕጥቂ ናብ ፖለቲካ ዝመጹ መብዛሕትኦም ውልቀ መለኽቲ ጸረ ዲሞክራሲ ናይ ምዃን ዕድሎም ሰፊሕ እዩ። ዝኾነ ኣብ ፖለቲካ ኢትዮጵያ ብጽሒትን ኣበርክቶን ክህልወን ይደሊ እየ ዝብል ሓይሊ ዕጥቃዊ ምንቅስቓስ ሕርዩ ተገይሩ፣ እዛ ሃገር በብግዜኡ ዘጋጥማ ዘሎ ጸገም ናይ ምእላይ ዕድል ኣይህልየናን። ዘመኑ ምንድን ነው? 21ኛው ክፍለ ዘመን ነው ያለን። ኣብ መበል 21 ክፍለ ዘመን ኢና ዘለና። ኣተሓሳስባና ተቐይሩ እዩ። ሱሳታት ኣይኮናን። ሱሳታት ዝሓስብዎ ኣረኣእያ ኣሎ። ንሶም ንዝኾነ ነገር ብናቶም ርድኢት እዮም ዝሓስብዎ። ንሕና ድማ ሰላም ኢና ንደሊ። ዕጥቂ ቃልሲ ኣይኮነን። ስለዚ መንእሰይ ናብ ሰላማዊ ቃልሲ ተጸንቢሩ ነገራት ብሰላም ክፈትሖ እዩ ትምኒተይ። ኣብ ጉባኤ ምስረታ ፓርቲ ሹም ተንቤን ብርክት ዝበሉ ኣባላት እቲ ፓርትን ካልኦት ዕዱማት ኣጋይሽን ተረኺቦም እዮም። ሚድያ ኣፈላላይ ዘስግር ምትእስሳር ኣብ ምፍጣርን ኣብ ህንፀት ሃገረ መንግስትን ዘይትካእ እጃም ከም ዘለዎ ተገሊጹ። ሕብረ ብሄራዊ ሓድነት ምፍጣር ፈላማይ ስራሕ መራኸቢ ሓፋሽ ክኸውን ከም ዝግባእ እውን ምሁራን ገሊጾም። ንጸብጻብ ምንተስኖት ይልማ፣ ሙሉ ብርሃን ግርማይ። ሓድሽ ነገር ኣብ ምፍላጥን ኣብ ምድላይ ዝተመስረተ ድሌት ደቂ ሰባት ከም ቴክኖሎጂ እናዓበየን እናሰፍሐ መጺኡ እዩ። እዚ ዓለም ለኻዊ ሓቅን ድሌትን ብርክት ዝበሉ መረዳእታታት ዝዘዋወረሎም መማረፅታት እንትፈጥር፣ በዚ ልክዕ እውን ምስ ሓቂ ዘይራኸቡ መረዳእታታት ንኽበዝሑ ምግባር ክኢሉ እዩ። ሚድያታት ኣብ ምልዋጥ መረዳእታ ናብ ህንፀት ወለዶ ዝለዓለ እጃም ከም ዘለዎም ሰብ ሞያ እቲ ዘፈር ይገልፁ። ለህብረተሰብ ግንባታ፣ ለሀገር ግንባታ ሚናው በጣም ትልቅ ነው። ንህንፀት ማሕበረሰብን ህንፀት ሃገርን ዝለዓለ እጃም ኣለዎ። መራኸቢ ሓፋሽ ኣብ መንጎ መንግስትን ህዝብን ድልድል ኮይኑ ዘራኽብ እዩ። ነዚ ፈልዮም ዝርድኡ በዓል ሞያታትን ምምሕዳርን የድሊ እዩ። መራኸቢ ሓፋሽ ሱቕ ኢሉ ዝፍነው ኣይኮነን፣ ዓብዪ ኣቶሚክ ቦምብ እዩ። መራኸቢ ሓፋሽ ከም ኣጠቓቕማና ኣሉታውን ኣወንታውን መልሲ ሒዙ ዝመፅእ እንትኾን፣ ንቻይና ሓዊሱ ሃገራት ምብራቕን ምዕራብን ዓለም ሚድያ ንኩለንተናዊ ዕቤትን ብልፅግናን ንብሄራዊ ረብሓ መኽበርን ንህንፀት ወለዶ ብምጥቓም ብልፅግንኦም እንተረጋግፁ፣ ከም ሩዋንዳ ንዝኣመሰሉ ሃገራት ድማ ናይ ትማሊ ዝሓደረ ቁስሊ ብምትንካፍ ሕውነት ንከይህሉ ብዝገብሩ ሚድያታት እቲ ሃገር ልዕሊ 100,000 ዝኾኑ ዜጋታት ህይወቶም ምጥፋኡ ታሪክ ኣብ ፀሊም ታሪክ መዝጊብዎ ከም መምሀሪ ሎሚ እውን እናዘከሩ ይርከብ። ሚድያ ብዝሃ መንነት ኣብ ዘለወን ሃገራት ኣፈላላይ ዝሰግር ምትእስሳር ንምፍጣርን ንህንፀት ሃገረ መንግስቲ ዝለዓለ ብፅሒት ኣለዎ። የትኛው አገር መገናኛ ብዙሃን ነኝ እኔ? የኢትዮጵያ ነኝ? ኦኬ፣ የኢትዮጵያ ከሆንኩ ኢትዮጵያ ምንድን ነው የምትፈልገው? ኢትዮጵያ የት ነው መድረስ የምትፈልገው? ህገ መንግስቷ ምን ይላል? ኣበይ ዝርከብ ሚድያ እዩ ኢልካ ምሕታት ኣድላይ እዩ። ናይ ኢትዮጵያ ተኾይኑ ኢትዮጵያ እንታይ እያ ትደሊ? ሕገ መንግስቲ ኢትዮጵያ እንታይ እዩ ዝብል? ኣመጻጽኣ ታሪክ ህዝብኸ እንታይ እዩ? ናይ ዝሓለፉ ዓመታት ጉዕዞኣ እንታይ እዩ ዝመስል? ዝብሉ ሕቶታት ኣብ ኤዲቶርያል ወይ ድማ ኣብ ዝምርሕሉ ሕጊ ክሕንጸጹ ይግባእ። ሚድያታትና ንሰርሐሎም እንተ ደኣ ኮይና፣ ሕውነትና፣ ሓበራውነትና ካብ ምርግጋጽ ብዝሓለፈ ኣብ ዕቤት ሃገር እውን ዝለዓለ ብጽሒት ክህልዎም እዩ። ኢትዮጵያ ካብ መፋርቕ 1950 ኣትሒዛ መንግስቲ ምድማር ክሳብ ዝመጸሉ እዋን ኣብ ጽልኢትን ኣፈላላይ ዝተመስረተ ሓሳብ ትስዕብ ምንባራ ይግለጽ። እዚ ድማ ብሄራዊ ረብሓ ንኸይኽበር ምግባሩ ይግለጽ። ካብቶም ዝቐደሙ ወለዶታት ዝተፈለየ ከም ዝኾነ ዝእመን ወለዶ ምድማር እውን ኢትዮጵያ ህብረ ብሄራዊ ሓድነት ዘለዋ፣ ሕውነት ዝነግሰላን ብዝሃ መንነት ብዝሃ ልሳን ብምትእንጋድ ሕልሚ ኢትዮጵያ ጋህዲ ንምግባር እናሰርሐ ይርከብ። ነዙይ ህብረ ብሄራዊ ሓድነት ኣብ ምርግጋጽ ድማ እጃም ሚድያ ዝለዓለ ምዃኑ ይእመን። ኢትዮጵያን ለምሳሌ የባህር በር እንድታጣ ያደረጋት በብሔር የተከፋፈልነው መንገድ። ኢትዮጵያ ንኣብነት በሪ ባሕሪ ንክትስእን ዝተገበረሉ መንገዲ ብብሄር ምክፍፋልናን ንኢትዮጵያ ዝሟገት ብምስኣንናን እዩ። ነታ ዝዓበየት ኢትዮጵያ ዝሓስብ ሰብ ተሳኢኑ ኢትዮጵያ ናይ ባዕላ ዝኾነ በሪ ባሕሪ ስኢና እያ። ኢትዮጵያዊ ኮይኑ ብዛዕባ ረብሓ ሃገሩ ዝዛረብ ሰብ ዝተሰኣነሉ ዘበን እዩ ነይሩ። ስለዚ ድሕሪ ሕዚ እውን ነታ ዝተኸበረት ሃገር ልዕሊ 130 ሚልዮን ህዝቢ ዝሓዘት ሃገር ክነፋልጣ ይግባእ። ሕዚ ዝሓትት ወለዶ ተፈጢሩ እዩ። ሕብረ ብሄራዊ ሓድነትና ተጠናኺሩ እዩ። እዚ ዝበረታታዕ እዩ። ብዛዕባ ትማሊ ብዝህልወና ዝተፈለየ ኣረኣእያ ብዝፈጥሮ ዛንታ ኸይዲ መነባብሮ ማሕበረሰብ ከም ዝህነጽ ይግለጽ። እዚ ዘይነበርናሉ ትማሊ ከም ዘለና ገይሩ ብዘርእን ናይ ምትሕባርን ናይ ምብታን ሓይሊ ዘለዎ ሚድያ ሕብረ ብሄራዊ ሓድነት ምጥንኻር ፈላማይ ስራሑ ምዃኑ ይእመን። ኪነ ጥበብ ኣብ ህንፀት ሃገረ መንግስቲ ግድኡ ንክዋፃእ ሚኒስተር ባህልን ስፖርትን ምስ ዝምልከቶም ኣካላት ዘትዮም። መንግስቲ ምድማር ኣብ ዘውፅኦ ሓበራዊ ተረኽ ኪነ ጥበብ እጃሙ ከበርክት ከም ዘለዎ ድማ ተገሊጹ እዮም። ንጸብጻብ ዘኣማኑኤል መንግስቱ ደሃብ ያሲን። ኣብ ጽባሕ ለውጢ ኪነ ጥበብ ኣብ ህንጸት ሃገረ መንግስቲ ብሄራዊ ረብሓን እጃሙ ንኽዋጻእ፣ ብፍላይ ኣብ ሓበራዊ ተረኽ ህንጸት እንታይ ከበርክት ይግባእ ኣብ ዝብል ሓሳብ ሚኒስተር ባህልን ስፖርትን ምስ ሰብ ሞያት ዓውዲ መድረኽ ዘተ ኣሳሊጡ። ኣብቲ መድረኽ ኣማኻሪ ማሕበራዊ ዘፈር ቀዳማይ ሚኒስተር መኣዘ ጥበባት ዲያቆን ዳንኤል ክብረት፣ ታሪኻዊ ጸላእቲ ኢትዮጵያ ብዋናነት ምስ ኣባይን ቀይሕ ባሕሪን ተተሓሒዞም ዝለዓሉ ምዃኖም ሓቢሮም። ኢትዮጵያ ካብዚ ከይትጥቀም ባንዳታት ተረኽ ብምፍጣር ነዛ ሃገር በብዘበኑ ናብ ኲናት ከእትውዋ ጸኒሖም እዮም እውን ኢሎም። የኢትዮጵያ ፈተናዎች በዋናነት ከምንም ነገር በላይ የሚመነጩት ከነዚህ ከሁለቱ። ፈተናታት ኢትዮጵያ ብቐንዱ ዝመጹ ካብ ክልተ ነገራት እዮም። ንድሕሪት ከይድኩም ኲናት ኢትዮጵያ፣ ኲናት ዓድዋ ሓዊሱ ካብ ክልቲኡ ወጻእ ምሕሳብ ኣይከኣልን። ወይ ካብ ሩባ ኣባይ ወይ ድማ ካብ ቀይሕ ባሕሪ ዝመጽእ ጸገም እዩ። ሕቶ ናጽነት ኤርትራ ብብዙሕ ጸላእቲ ኢትዮጵያ ዝድገፍ ሕቶ ናጻነት ጥራይ ስለ ዘይኮነስ፣ ንኢትዮጵያ በሪ ባሕሪ ዘስእን ሕቶ ብምዃኑ እዩ። ብምዃኑ እውን ዓውዲ ኪነ ጥበብ ዝተዛብዐ ታሪኽ ብምዕራይ ንሓባር ታሪኽን ዛንታን ህብረ ብሄራዊ ሓድነትን እጃሙ ንኽዋጻእ ጸዊዖም። ለትርክቱ ጦርነት ዋና አዝማቾችና ዘማቾች እናንተ ናችሁ። ንኲናት ተረኽ ቀንዲ ተዋሳእቲ ንስኹም ኢኹም። ሰብ ብተረኽ እንተ ደኣ ተሰቢኹ ኲናት ቀሊል እዩ። ኲናት ፈለማ ኣብ ኣእምሮ እዩ ዝውዳእ። ንሃገረይ ክመውት ኣለኒ ኢሉ ዝውስን ብኣእምሩ እዩ። ክመውት የብለይን፣ ታይ ኣድኪሙኒ ኢሉ ዝውስን እውን ብኣእምሩ እዩ። ነዚ እውን ዘበን ብዝፈቐዶ ቴክኖሎጂን ፈጠራን ናይ ሓባር ዛንታ ምትራኽ ከም ዝግባእ ዲያቆን ዳንኤል ክብረት ገሊፆም። በዚ እውን መንግስቲ ምድማር ካብ ዘቐመጦም ናይ ሓባር ዛንታ ኪነ ጥበብ ብፅሒቱ ክዋፃእ ይግባእ ኢሎም። አንደኛ የባህር በርን አጀንዳው ማድረግ መቻል አለበት። ማግኘት አለማግኘት ሁለተኛ ጉዳይ ነው። ቀዳማይ በሪ ባሕሪ ኣጀንዳ ምግባር፣ ምርካብ ዘይምርካብ ካልኣይ ነገር እዩ። ግን ፈለማ ዘይደለናዮ ነገር ብኸመይ ንረኽቦ? ኣባይ እንትንብል ሽሙ ጥራይ ኣይኮነን። ምስ ሕርሻና ዓርስና ብምግቢ ምስ ምኽኣል፣ ታሪኽ ጥሜት ምስ ምልዋጥ ዝተተሓዘ እዩ። ሕብረ ብሄራውነት ሓደ ኣካልና እዩ። ኢትዮጵያ ሕብረ ብሄራዊት እያ፣ ግን ሓንቲ እያ። ዓለም ለኻዊ ተደማፅነትና እውን ልዕል ክብል ኣለዎ። ኢትዮጵያ እንትትዛረብ ትድመፅ ክትከውን ኣለዋ። እዚ ብኪነ ጥበብ እዩ ዝስራሕ። ኣብ ኣፍሪካ ልህቀት ማእከል ዝተሳለጠ መድረኽ ዘተ ካብ ቤት ዕዮ ክልል ባህልን ስፖርትን ዝተውፃፅኡ ሰብ ሞያ እቲ ዓውዲ ተሳቲፎም እዮም። ዜና ዕዳጋ። ካብ ንግዲ ወፃኢ እንስሳት ዝርከብ ኣታዊ ንምድንፋዕ ብትኹረት ይስራሕ ኣሎ። ካብ ንግዲ ወፃኢ እንስሳት ዝርከብ ኣታዊ ንምድንፋዕ ብትኹረት ይስራሕ ኣሎ ኢሎም ሚኒስትር ንግድን ዞባ ምትእስሳርን ዶክተር ካሳሁን ጎፌ። እቶም ሚኒስትር ከም ዝበልዎ፣ ኢትዮጵያ ኣብ ዝተፈላለዩ ዘፈራት ካብ ወፃኢ ንግዲ እትረኽቦ ኣታዊ ንምድንፋዕ ምስ መዳርግቲ ኣካላት ብምውዳድ እናተሰርሐ ይርከብ። ኣብቲ ሃገር ዘሎ ዓሚቕ ሃፍቲ ብምጥቃምን ፅሬት ዘለዎ ፍርያትን ናብ ወፃኢ ብምልኣኽ ኣታዊ ሸርፊ ወፃኢ ንምጥንኻር ብቆራፅነት ምስራሕ ከም ዝግባእ እውን ሓቢሮም። ብፍላይ ካብ ንግዲ ወፃኢ እንስሳት ዝርከብ ኣታዊ ንምዕባይ መስመር ንግዲ እቲ ዓውዲ ካብ ምዝማን ጀሚሩ ብዙሓት ስራሕቲ እናተወገኑ ይርከቡ ኢሎም። ኢትዮጵያ ብመንፅር ዘለዎ ሃፍቲ እንስሳት ትረኽቦ ኣታዊ ትሑት ከም ዝኾነ ብምሕባር፣ ነዚ ድማ ዘይሕጋዊ ንግዲ እንስሳት ቀንዲ ማሕለኻ ከም ዝኾነ ኣብሪሆም። እቲ ፀገም ንምፍታሕ ሚኒስቴር ንግድን ዞባ ምትእስሳርን ማእኸላት ዕድጊት እንስሳ ኣብ ዝተፈላለዩ ከባብታት እናሃነፀ ከም ዝርከብ እውን ገሊፆም። ዜና ወፃኢ። ንሰላም ክበሃል ዩክሬን ሕቶ ኣባልነት ኔቶ ገዲፋቶ ኣላ ኢሎም ፕሬዚዳንት ቮሎዲሚር ዘለንስኪ። ኣብ መንጎ ሩስያን ዩክሬንን ንዓመታት ዝፀንሐ ኲናት ጠጠው ንምባል ንሰላም ክበሃል ዩክሬን ሕቶ ኣባልነት ኔቶ ገዲፋቶ ኣላ ክብሉ ፕሬዚዳንት ዩክሬን ቮሎዲሚር ዘለንስኪ ኣፍሊጦም። ፕሬዚዳንት ዘለንስኪ ምስ ብፍሉይ መልእኽተኛ ኣሜሪካ ስቲቭ ዊትኮፍ ዝተመርሐ ልኡኽን ላዕለዎት ሰብ መዚ ሃገራት ኣውሮፓን ኣብ በርሊን ጀርመን እናዘተዩ እዮም። እቲ ዘተ ኲናት ሩስያን ዩክሬንን ጠጠው ንምባል ዝዓለመ እንትኸውን፣ ነዚ ንምግባር የኽእል እዩ ተባሂሉ ብዝተዳለወ ስምምዕነት ሰላም ዝጠመተ እዩ። በዚ እውን ንምግዳድ እቲ ኲናት ሓደ ምኽንያት ዝነበረ ሕቶ ኣባልነት ኔቶ ብግዝያውነት ምስራዝ ኣፍሊጣ ኣላ። ብኣተሓባባራይነት ኣሜሪካን ተሳትፎ ሃገራት ኣውሮፓን ዝተዳለወ እቲ ስምምዕነት ሰላም ተኹሲ ጠጠው ምባል ፈላማይ ስጉምቲ ብምግባር ዝተነበሩ ማዕቐባት ዝድህስስ ምዃኑ ሮይተርስ ፀብፂቡ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። መንግስቲ ንሕቶ ህዝቢ ምላሽ እናሃበ ንኢትዮጵያ ናብ ኩለ መዳያዊ ምዕባለ ዘብፅሕ እዩ ክብል ፓርቲ ብልፅግና ገሊፁ። ሚድያ ኣፈላላይ ዘስግር ምትእስሳር ኣብ ምፍጣርን ኣብ ህንፀት ሃገረ መንግስትን ዘይትካእ እጃም ከም ዘለዎ ተገሊፁ። ካብ ወፃኢ ንሰላም ክበሃል ዩክሬን ሕቶ ኣባልነት ኔቶ ገዲፋቶ ኣላ ኢሎም ፕሬዚዳንት ቮሎዲሚር ዘለንስኪ። ዕለታዊ ማዕዲ ዜና ዝተኸታተልኩሞ ነይሩ። ስለምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ፀኒሐ። ብሩኽ ምሸት።